ሰላም ክብራት ተኸታተልቲ ቻነልናትኩም ከመይ ትቕንዩ ሰላም ክትቅንዩ ሰብ ሙሉእ ተስፋ ኢና ባርከስ ለማይት ክብራት ተኸታተልትና ናብ ሓደ ኣዝዩ ፍልይ ዝበለ ቦታታት ናይ ዓለምና ክዘወር ከነብለኩም ኢና ተሰብስከ ሓደ ቦታ ኣዝዩ ምድረ በዳ ወላ ሓደ ዝነበሮ ዘይነበረ ብጣዕሚ ፀሓይን ጥራይ ዝነበሮ ኣብዚ ሰዓት ግና ብኣዝዩ ምዕቡል ትሕተ ቅርፂ ህንፃታት ዝወቀበ ብመብራህትታት ዝተዓጀበ ኣዝዩ ውቁብ ቦታ ዝኾነ ኣብ ሓደ ለይቲ ብ100 ሚልዮን ዝኣክል ዶላር ዝሕፈሶ ወይ እውን ብክንድኡ ዝኣክል መጠነ ገንዘብ ዝኽሰሮ ቦታ እስከመን ትብሉ? ብኣርክስ ክብራት ተኸታተልትና እዚ ቦታ እዚ ላስ ቬጋስ እዩ ማለት እዩ። እቲ ዝዓበየ መቋመን ቦታ ናይ ዓለምና ላስ ቬጋስ The city that swallows money in 24 hours. እቲ ከተማ ኣብ ውሽጢ 24 ሰዓታት ገንዘብ ዝውሕጥ ብምባል ዝፍለጥ ቦታ ማለት እዩ ላስ ቬጋስ። ላስ ቬጋስ ማለት ኣብ ሓደ ለይቲ ሃፍታም ዝነበረ ዝደኸየሉ ድኻ ዝነበረውን ዕድሉ ተሂቦ ዝህፍትመሉ ቦታ ማለት እዩ። ኣልባ ኣብ ላስ ቬጋስ ኩሉ ነገር ሓቂ ይኮነ። ንኣብነት ፓሪስ እንተደሊኻ ኣውለካ ኢጂፕሽያን ፕራይም ተደሊኻ ኣውለካ ቬንስ ካናል ልሕደሊኻ ኣውለካ ምክንያቱ ብኣርቲፊሻል ሰሪሖም እዮም። ስለዚ ሓንሳብ ኣብዚ ቦታ እዚ እንድሕር ኣቲኻ ንክትወፅእ ወይ እውን ፀወታታት ካብ ቋሪፅካ ምቁማር ካብ ቋሪፅካ ንክትወፅእ ኣዝዩ ኣፀጋሚ ክኸውን ማለት እዩ። ኣብዚ መቃመሪ ቦታታት እንድሕር ኣቲኻ ግዜ ኣይርድአካን እዩ። ለይቲ ድዩ ደሎ ቀትሪ ድዩ ደሎ መሲኡ ድዩ ፍፁም ኣይርድአካን። ምክንያቱ ቦታታት ንከምኡ ተባሂሉ ዝተዳለወ ኮነ ኢልካ ተመዲቡ ፕላን ወፂቡ ከምኡ ዝተዳለወ ቦታ ስለ ዝኾነ ማለት እዩ። በቃ ዘሎ እንታይ ምፅዋት ኣብ ላስ ቬጋስ ናይ ብዙሓት ዓበይቲ ህይወት ዝተበላሸወሉ ቦታ እዩ። ምክንያቱ ብሓንቲ ለይቲ ዘለካ ኩሉ ኣረኪብካ ትወፀሉ ቦታ እዩ። ስለዚ ብዙሓት ሰባት ሃፍቶም ንብረቶም ቤተሰቦም ስድሮኦም ከይተረፈውን ዝሰኣንሉ ቦታ እዩ። ሓንሳብ ብሰኣትኻ ኣብዚ ቦታ እዚ ኣይትሓስብን ማለት ኣይርድአካን። እቲ ሓንሳብ ምስ ኣተኻ ሰዓት ዝበሃል የለን፣ ፍሉይ ስራ ዝበሃል የለን። እቲ ዘለካ ግዜ እንታይ ምቁማርን ማለት እዩ። ምናልባት መዓስ ዝርድአካ ግዜ ከም ዝኸደ ወይ እውን እቲ ግዜ ከም ዝሓለፈካ ወይ እውን እቲ ግዜ ዘይሩ ከም ዘርከረካ ዝርድአካ እዋን መዓስ እዩ? ገንዘብካ ምስ ወዳእኻ ማለት እዩ። ጥራሕ ጅባኻ ምስ ተረፍካ በቃ ሽዑ ምኻድ ምስ ኮነ ሽዑ ኢኻ እቲ ግዜ ዝርድአካ ማለት እዩ።
ስለዚ ከምዚ እንዳኾነ ግን ብዙሓት ሰባት እዮም ናብቲ ቦታ ትደንሑ። እስኪ ኣብ መሰራርታ ላስ ቬጋስ ብቑሩብ ነዳሕስ ብ1905 ዓመተ ምህረት ላስ ቬጋስ ዝኾነ ነገር ደይነበራ ምድረ በዳ እያ ነይራ። እንትርፎ ፀሓይን ፍፃን ካልእ ዝረአየ ወላ ሓንቲ ዘይነበራ ዓይነት ቦታ እያ ነይራ። ባቡር ግን ማይ ንኽቐድሓ ኣዕሪፈን ድኸዳላ ነበረ ቦታ እያ። ስለዚ ላስ ቬጋስ ማለት ምንም ዘይነበረ ባድም ምድረ በዳ እያ ነይራ ማለት እዩ። ድሕሪ ግዜ ግን ማለት ኣብ 1931 መምርሒ መፂኡ። መምርሒ ኸ እንታይ ድብል? ጋምብሊንግ ኢዝ ሌጋል ኢን ነቫዳ። እዚ ማለት እንታይ እዩ? ምቁማር ኣብ ነቫዳ ሕጋዊ ዝብል ነበረ። ሽዑኡ ከማ ምድረ በዳ ሓዊ ዝተተኮሰ ኮነ። ካብቲ እዋናት ሒዙ ከዓ ወታሃደራት፣ ሰራሕተኛታት፣ መንእሰያት ናብ ኣኮርቲ ጀመሩ። ስለዚ ከምዚ እንዳበለ ሰብ ናብ ላስ ቬጋስ ክውሕድ ጀሚሩ ማለት እዩ። ስለዚ ኣብ መሰራርታ ላስ ቬጋስ ብሕፅር ዝበለን ዝመስል ማለት እዩ። እስከ ከመይ ዝሰርሕ እቲ መስርሕ ኣቋምራት ምስጢር እንታይ እዩ? ኣብ ቬጋስ ተስፋ እዮም ዝሸጡልካ። ተስፋ ሒዝካ ከዓ ተስፋ ናይ ዓወት ሒዝካ ትኸዶ ማለት እዩ። ንኣብነት 100 ሰባት እንተተኣ ነይሮም ካብዞም 100 ሰባት ሓደ እንድሕር ተዓዊቱ እቲ ሓደ ዝተዓወተ ንብዙሓት ይነግር ማለት እዩ። ዜና ዓወቱ ዝሰምዑ ብኣሽሓት ዝቑፀሩ ሰባት ከዓኒ ከምቲ ናቱ ዓወት ተስፋ ሒዞም ክንዕወት ኢና ኢሎም ናብቲ ቦታ የምርሑ ማለት እዩ። ዘለዎም ኣረኪቦም ከዓ ንገዝኦም መለሱ። ስለዚ ብከምዚኣ ትሰርሕ እዛ ላስ ቬጋስ። እዚ እቲ ምስጢር ህላወ ናይ ላስ ቬጋስ። ክቡራት ተኸታተልተይ እስኪ ሓንቲ ሕቶ ንዓኹም ኣላትኒ። $1,000 ተዝበኩም እሞ ንላስ ቬጋስ ተትኸዱ ተቋመርኩም ዶ ወላስ ተዓዚብኩም ጥራይ $1,000 ክንትስኩም ንገዛኹም ተመለስኩም? መልስኩም ኣብ ኮመንት። ኣብ ዝቕፅል ብካልእ ትሕዝቶ ክሳብ ንራኸብ ሰላምን ጥዕናን ንዓኹም ይኹን። ባይ ሽኮሪናታት